ሰላም ኣሕዋት፣ ኣብዛ ናይ ማይክሮሶፍት ፓወርፖይንት እምበኣር ከመይ ጌርና ሴቭን ሼርን ንብል ክንዕዘብ ኢና። ሴቭ ማለተይ ከመይ ጌርና፣ ባይ ዘ ወይ፣ ከመይ ጌርና ሓድሽ ገጽ ዝሃነጽናዮ ወይ ድማ ዝኸፈትናዮ ሴቭ ንብሎ፣ ወይ ድማ ከመይ ጌርና ናብ ካልኦት ሼር ንብሎ ክንዕዘብ ኢና። ምኽንያቱ ሴቭ ኣገዳሲ እዩ። ባይ ዘ ወይ ክንሪኦ ኢና። እቲ ቀዳማይ ክልተ ኣማራጺ ኣለና ሴቭ ክንብል እንድሕር ደሊና። ንኣብነት ኣብ ፋይል ኔርና ሓዳሽ ገጽ ንኽፈት፣ ኩላ ናብ ሓደ ክንብገስ ምእንቲ ሓዳሽ ገጽ ንኽፈት። ከምዚ ጌርና ሓዳሽ ገጽ ምስ ከፈትና ንዓ ዝተወሰኑ ምንቅስቓስ ስራሓት ምስ ምጻና ንቕድም ዋላ ቅድሚ ምምጻና ሴቭ ክንብላ ንደሊ፣ ምኽንያቱ ሽም ተዘይብላ ተብለና እያ ማለት እዩ። ሕጂ ናብ ፋይል መጺና፣ ካብ ፋይል እንታይ ኢና ንገብር? ኣብ ፋይል መጺና ክብል ከለኹ ንድሕሪት ተተመሊስና ፋይል ኣብዚኣ ንህለትኩም እታ ኣንግል ኣብኣ ክሊክ ንገብር። ሽዑ ሴቭ ኣዝ ድብል ደሎ ኣብኣ እያ እታ ቀንዲ ገዳሲት ንሃና መልክዕ። ኣብኣ እንታይ ኢና ክንርኢ ደሊና? ሰለስተ ነገራት ኣለና። ንኣብነት ቀዳመይቲ እቶም ሪሰንትሊ ዝበሃሉ ኣለዉ፣ እቶም ኣቐዲምና ዝኸፈትናዮም ዝተጠቀምናሎም። ካልኣይቲ እታ ናይ ዋን ድራይቭ ኣካውንት ተሃሊና ናይ ማይክሮሶፍት ኦፊስ ማለት እዩ። ሳልሰይቲ ከዓ እታ ንኮምፒውተርና ትምልከት ማለት እዩ። ንነፍሲ ወከፈን ክሊክ ምስ እንገብር ከዓኒ ከም ትሪእዎ ኣለኹም ኣብዚ ትሕዝቶ ሒዙ ዝቐርብ። ኦኬ፣ ንሕና ሕጂ ሪሰንትሊ ገለ ኣይኮነን፣ ሓድሽ ገጽ ስለ ዝኾነ ንዑ ኣብ ኮምፒውተርና ኢና ሴቭ ክንብሎ ደሊና ንበል። እንታይ ኢና ንገብር? ኣብዛ ዚስ ፒሲ ዝብል ዘሎ ክሊክ ንገብር። ዋላ እውን ኣብ ብራውዘር ክሊክ ክንገብር ንኽእል ኢና፣ ግን ኣብዛ ዚስ ፒሲ ክሊክ ንገብር። ሽዑ ሞር ኦፕሽን ዝብል ዘሎ ናብኡ ንኸይድ፣ ናብ ሞር ኦፕሽን ንኸይድ። ክሊክ ንገብር ኣብ ሞር ኦፕሽን። ኣብ ሞር ኦፕሽን ክሊክ ምስ ገበርና ኣብዚ ኣብቲ ዘድልየና ቦታ ክነቕምጦ ንኽእል ኢና። ንመርጽ ካብቶም ክነቕምጦም ደለና። ሓንቲ ግዜ ምስ መረጽና ኣብታ ክነቕምጣ ደለና ሽም ንህባ። ንኣብነት ንሕና እንታይ ኢልና ክንጽዋዓ ኢና? ኩርስ፣ ኖ፣ ኩርስ ፓወርፖይንት። እቲ ዘድልየኩም ሽም ክትብዋ ትኽእሉ ኢኹም፣ ጸገም የለን። ኣብዚ ሕጂ እንታይ ክዕዘብ ደልየ ቅድሚ ሴቭ ምባልና ክልተ ብዙሕ ኣማራጺ ኣለና። ብዝተፈላለየ ቅዲ ሴቭ ክንብሎ ንኽእል ኢና። ንኣብነት ብመንጽር PDF፣ ብመንጽር ፓወርፖይንት ከዓኒ PPT። ንሱ ከዓ እንታይ ዝሕግዘና? ንኣብነት ናይ ፓወርፖይንት እንድሕር ደኣ ተመሊስና ኤዲቲንግ ክንገብሮ እንድሕር ደኣ ደሊና፣ ማለት ተመሊስና ነቲ ነገር ሓንቲ ግዜ ኤዲቲንግ ጌርና ሎማዓንቲ ዝተወሰኑ ሃኒጽና ጽባሕ ክንቅጽሎ ኤክሰተራ ተመላሊስና ክንሪኦ ንደሊ ፕሮጀክት ተኾይኑ በዚ መልክዕ ኢና ንገብሮ። ሕጂ ሓንሳብ ምስ ወዳእና ሴቭ ንብሎ። እምበኣር ሴቭ ምስ በልናዮ ኦልሬዲ እዚኣ ሴቭ ኮይና እያ። ብምንታይ? ከም ትሪእዎ ኣለኹም ኩርስ ፓወርፖይንት ሴቭድ ቱ ዚስ ፒሲ። እዚ እንታይ ይብለና ኣሎ? እቲ ዝሃብናያ ሽም ኩርስ ፓወርፖይንት፣ ትምህርቲ ናይ ፓወርፖይንት ናብዛ ኮምፒውተር እዚኣ ሴቭ ኮይኑ ኣሎ ትብለና ኣላ። ብኻልእ መልክዕ ከመይ ጌርና ሕጂ ሓንሳብ እዚ ምስ ገበርና እንታይ ንገብር? ኣብዚኣ መጺና፣ ኣብዚኣ ትሪእዋ ኣለኹም ቀስቲ ኣብኣ መጺና ሴቭ ክንብል ንኽእል ኢና። እንታይ ማለት እየ? ከምዛ ትሪእዋ ኣለኹም ኣብዚኣ መጺና እንድሕር ደኣ ክሊክ ጌርና ኣብ ነፍሲ ወከፍ፣ ማሲ ንሃንጽ ምሽ ስራሓትና ንገብር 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 ኣብ መንጎ እቲ ኮምፒውተር ወይን ክባላሸወና ክእል ካልእን ካልእን ሴቭ ተዘይልናዮ ተመሊስና ክንረኽቦ ኣይንኽእልን ኢና። ስለዚ ኣብኣ መጺና ኣብ ነፍሲ ወከፍ ዝተወሰነ ደቂቕ ኣገዳሲ ዝበልናዮ ህንጻታት ጽሑፋት ምስ ሃነጽና ኣብኣ መጺና ሴቭ ክንብል ኣለና። ተዘይኮይኑ ከዓ ናብ ፋይል ንመጽእ፣ ኣብ ፋይል ክሊክ ንገብር። ድሕሪ ፋይል ምምጻና ኣብዚኣ ሴቭ ትብል ናለትና ልዕሊ እታ ሴቭ ኣስ ኣብኣ ክሊክ ንገብር። እምበኣር ነቲ ዝሰራሕናዮ ኣፕዴት ትገብሮ ኣላ ማለት እዩ። ንሱ ጥራይ ደይኮነን ተደሊና ኮንትሮል S ክንገብር ንኽእል ኢና። ነቲ ዝሰራሕናዮ ኣፕዴት ክንገብር ወይ ድማ ሴቭ ክንብል ተደሊና ኮንትሮል S ምስ ንገብር ሴቭ ትብለና። ኦኬ፣ እዚ እቲ ንሴቭ ዝዓለመ እዩ። ሼር ከመይ ጌርና ንብል? ንሼር መግበር እምበኣር ኣብ ላዕሊ ነለትኩም ሓንቲ ቀስቲ ቀዳመይቲ፣ ባይ ዘ ወይ ደሓን ናብቲ እንታሽሞ ክንመጽእ ኢና። ቀዳመይቲ ኣብዚ ላዕሊ ነለትኩም ኮለል ከይበልና ኣብኣ መጺና ክሊክ ክንገብር ንኽእል ኢና እንድሕር ደኣ ደሊናዮ። ከም ትሪእዎ ኣለኹም ኣብኣ መጺና ክሊክ ምስ ንገብር እንታይ ተምጻልና? ሓንቲ ናይ ገዛ ርእሳ ገጽ ትኸፍት። እንድሕር ደኣ ክትሓተና ብመንጽር ዋን ድራይቭ ዲኹም ሼር ክትብልዎ ደልዩ ትብለና። ኣኖ ኣይኮነን እንድሕር ደኣ ኢልና ኣብ ትሕቲኡ እንታይ ኣለና? ብክልተ ነገር ኣሎ። ብመንጽር ፕረዘንቴሽን ናይ ኢሜይል ድዩ ማለት ብኢሜይል እንድሕር ኢልናዮ እንታይ ትገብር? ነቲ ናቱ ሳይዝ ኣለዎ ብጂጋባይት ዝዕቀን ነፍሲ ወከፍ ፋይል። ሕጂ ንዕኡ ኮምፕረስ ትገብሮ ተትሕቶ እቲ ሳይዝ ናቱ ምእንቲ ብኢሜይል ንክስደደልና። ተዘይኮይኑ ከዓ እንታይ ትገብር? ብመንጽር PDF ተኮይኑ ከዓኒ ናብ PDF ኮንቨርት ትገብሮ ትቕይሮ ማለት እዩ። ባይ ዘ ወይ እዚኦም ክልተ ቅዲ እዮም። በየናይ መልክዕ ኢኹም ክትሰድይዎ ደልዩ ትብለና ኣላ። ኣብ ሓደ መሪጽና ክንቅጽል ንኽእል ኢና እቲ ፕሮሰስ ማለት እዩ። ኦኬ፣ እዚ ናይ ሴቭን ናይ ሼርን ዝነበረ ክላስ እዩ። ኣብ ዝመጽእ ከመይ ጌርና ሓድሽ ናህና ገጽ ከፊትና ቴክስት ክንእቱ ንጅምር ክንዕዘብ ኢና።